كبرنا أملاح يخون يسوع قويتاي اسكي نخبري تقال كابزلنا يو تنسئلنا داويت كزارب كله مدر زلو قدسان كبران يوم بحاجة كلها أباتهم يجوز الله يبل أمين حزب أملاح كبر حزبيه سخاتكم كبراتكم أمين أبعين تجزيابير كبراتكم أبعين تي توم برهان أملاح زلهم سباتون كبرات يخم يسوع قويتاي هاللويا على جزيابير كزارب كله أب مزمور سوسان حمشتن كم زبل ننبب كبربعة جميلة خمبوي أبوتها حدر زحارق كايون زقرب كايون سب بصيو ببركة بيتك بقدس مقدسك نصقبينا أتاملاخ مدحنا نخل وسنات مدرن رحق بحرن معقوب زخونك همام سلطان تعاتيك بحيلخا نخران زطنعك همام بحرتات همام معبلات وقعتا أحزاب التهد بزفره نجر بصدقي كتملسلنا إخا أوسن مدرزن أبرخا بتمرتخا يفرهو نمبراقن معرابن إل تبلن نمدري تبصحان علق تبلان ربع أملاخ ماي مليو الله أمين أزيغات هبتمار ربع أملاخ ماي مليو نمدري خمزير كامس حدالو خايا أخلي تدالو اللهم ننقت هاتا تستيون دونكلاتا تمدمدو بزناب تلملما نبقلا تبارخو ندابله يقصل أملاخ مسكن እግዚአብሔር عبيب እግዚአብሔር ስልጡን نسو زبلو هاتام أملاخ إيو أمين لذيابير مسجن حلفة جزء زعبا تكنوع مردا صقا زبل أرستحزنا زعبا صقا أملاخ تزراري من يرنا لذيابير مسجن حلومون كاو خيوت أخو أبزريو كزارب أمين ما عليها زي يقولون لذيابير صقا أمين abundant grace of God نا لذيابير صقا أنت يقولون سفري يقولون عقن يقولون هاللويا نا እግዚአብሔር ጸጋ እግዚአብሔር ሀብታም ስለተሆነ እግዚአብሔር ብርቱዕ ስለተሰልጡን ስለተሆነ ጸጎኻ ማለያ ይብሉን ወሰን ይብሉን ሃሌሉያ እግዚአብሔር እስኻ እንተ ዘይለክዕኻዮ ንስኽ እንተ ዘይለክዕኽዮ ተደይደሪትካዮ ናይ እግዚአብሔር ጸጋ ማለያ ይብሉን አሜን ሃሌሉያ ዛዕባ ዚና خሪ ክብርና አምላኽ ይኹን ሃሌሉያ ጎይታን ባረኸካ ብለና ስምካን ዕብየሎና ንምድሪ ትበጽሐን ዕለቕለቕ ተብላን أزيخا تبت ما ربع أملاح كاماي ملؤيو تواهي لخم تصحفه بكريستوس يسوع سم كابت ملأت الرق كالومي نهو بقال كابرهان تأجخا بيوتنا خلق نصلي علينا بنايك قال مخفات قال كا يبره نقرتات كا تبيه بصحفي مجزيا برابو بكريستوس يسوع سم مستوعب نفس وكف سب كتكفت حيل زبلخ تعتق أبتناي وش تسوون بحيلي من فسهم كبرتعو بكريستوس يسوع كتردهم تصلي عليه رديت كابخاي رديت أبدع النجوس أمبيره نقبل رخيبه بقدوس زيتيك أبي أيوة تبعي لخم تصحفه بكريستوس يسوع لومي رديت أب قدسان كختم برز اللي الله رديت أب حزبك كختم برز اللي الله بكريستوس يسوع نقرميت مسجان كون موزع متحاس كون مسجار كون بشم يسوع كريستوس اللي الله برهان قال كا يملالوس الصحفي بشم يسوع كريستوس نايك قال كا برهان يكفته آمين هللويا بزلكم مخفلو يا بيري باركم كبرنا أملاح يخون أبدا حالة فجزي كلت حساباتنا رينا نيرنا ما تي أملاح مسكن تي أبتي كنوع يعني أجا أملاح مردا زبل كلت مدبات رينا نيرنا لومي خاء ناو بزح حي كمل لسني جن still أبتي أرستي زلوا البي مالتي أو كالسيلنا رينا يسوع قويت آمين حدا نجرجين نالبات دمت زلوا علات كندي تخون زلوا سنبت علات حدا ندي تخون زلا ناي سماريتان موسى شعينا نجبر نفس وكيف قدامي تسمينا ناي سماريتان نواص ونمنتايو نتهم أمونغنا زلوا بستفعله أجمع زحالف ماتي جزياو خون خليو من دقف زي ولا مساعد خون خل بستفعله من قدقن نجز آخر أيديو نقلب دينو نابرا نوص أو دقفات الله خم تأمل خضرة أنا ماتي كلنا شفنا كي كون خليجن يا بير مسكن بتي يا بير زرد أنا كريتيكال نولو
እንታይ ንገብርና ንሕግዝና ማለት እዩ ኣብ መንጎና ዝሕገዙ ምስክር ዝኾኑ ሰባት ኣለው ሰማሪታን እውን ሓደ መዓልቲ ሰማሪታን ደይ ገይሮም ፀብፃብ ከቕርቡና ማለት እዩ ስለዚ ንዕኡ ዝዋፃእ ኩሉ ግዜ እንታይ ንገብርና ኮንትሪቢዩት ንገብርና ኤቭሪ ነፍሲ ወከፍ ቅዳሚት ሰሙን ናይ ወርሒ ማለት እዩ ስለዚ ነፍሲ ወከፍ ፕሌጅ ወፅኣቱ ከኣቱ ይኽእል እዩ ምናልባት ዝሓለፈ እዋን ዘእተኹሞ ፕሌጅስ እንድሕዳ ኤክስፓየር ኮይኑ እውን እንደገና ከተሕድስዎ ትኽእሉ ኢኹም ማለት እዩ ግን ኣብኡ ጥራይ ከይተደረት ከዓና ነፍሲ ወከፍ ከዓ ታዘላቶ ንእሽተይ ነገር ተዋህሊላ ዓብዪ ነገር ክትከውን ትኽእል ንኩሉ ሰብ ክፉት እዩ ማለት ናይ ምድጋፍ ሰንበት ሒዝና ክንመፅእ ንላበወኩም ማለት እዩ ካልእ ያ መፅሓፍ ኣላትና ብሪክዋርን ተዳልወት ብዕላማት ምራሕ ቤተ ክርስቲያን ትብል ፓስተር ሚካኤል ዝተርጎማ ማለት እዩ ነፍሴር ፓስተር ሚካኤል ስለዚ ካብ ሰንበት ካብ ኣሸርሽ ክትረኽቧ ትኽእሉ ኢኹም ማለት እዩ ጽቡቕት መጽሓፍ እያ ብእንግሊሽ አንቢብያ ብትግርኛ ተርጉማ ተዳልያትልኩም ኣላ ብፍላይቶም ብእንግሊሽ ምልከት ዘይብልኩም ሰባት ገዚእኹም ክትጥቀሙላ ኢንካሬጅ ይገብረኩም ማለት እዩ ኣዝያ ጽቡቕት መጽሓፍ ስለ ዝኾነት እሺ ቀጥታ ናብ ቃል ኣምላኽ ክኸይድ ማለት እዩ ኣሜን Are you ready? Amen. His grace is abundant. ናይ እግዚአብሔር ጸጋ እንታዩ ብዙሕ ማዕለያ የብሉን እግዚአብሔር ይመስገን ናይ እግዚአብሔር ኩሉ ግዜ በመጠንቲ ሀብቱ በመጠንቲ ናቱ ዕቤት ጸጋይና ክንሓስቦ ዘለና ሓደ ወድ ሀብታም እንድሕር ኣሎ ኮይኑሲ አቡ ስጋ ሀብታም የዛሩ ዘለኹ ኣብዚ ምድሪ እዚ እንታይ ዝኾነል ዝመልኣሉ ሰብ እንድሕር ኣሎ ኮይኑ صباح سخم زخ ولا نيو دحر صباح سخم زخ ولا نيلو يحسب ده يحسب من ما يحسب من هالبات نجيبير برهان تقبل سب دحر دا خوينو برهان املاخ سبت دا خوينو املاخ انت فقدو يوسخ الله خو انت دا يكون جن اوريدي جابير زغبره يفلط مالتي ايشكم لكم ስለዚህ በዛባ ጸጋ አምላክ ከነሐስብ ከለና በዛና እግዚአብሔር ግሬስ ከነሐስብ ከለና መጀመሪያ ነትወሃቢና ከነሐስበው ዘለና ማለት ጸጋ ማለት ኣብዛ ሓለፈ ከም ዝራእና ብኸሙ ዝወሃበካ ግናኸ ብኸሙ ዘይመፀ ዋጋ ዝኸፍሎ ክርስቶስ ኢየሱስ ኣብ መስቀል ዋጋ ዝኸፈለሉ ግን ንዓና ብኸሙ ዝወሃበና ወይ ከላይ እቲ ናቹራል ዝኾኑ ግሬስስ ካለው ማለት እዩ ብኸሙ እግዚአብሔር ካብ መጀመሪያ ናይቲ ጽቡቕ ፍቃድ ወይ ከላይ ናይቲ ጽቡቕ ፍታው ህያብ ኮይኑሲ ፀሓይ ብኸሙ ትበርቀልና ዝናብ ብኸሙ ይዘንበልና ማለት እዩ አምላክ ይመስገን እዚ ኦክሲጅን ከማን بخمو نستنفسه زحاسبات يوم كوفيد مش حازتهم أب سربي أب حكمنا اليوم نتا أكسجين خوف له مش جمر أي شيء مساعد خام يتمنى أكسجين واقعات معاتي أرديهم لي شعو تحقق بريجمرو نتنا يجي أبي هلت أجا بشيت قبره يجمر سوات مالتي لك يا بيرز كل أكل هير هي بالناس حلم عاد خيمة قوم كيلهم كحسبوا يجمرو سلذ جزء أبي هير هاب تامي أمين እቲ ጸዋዓና አምላኽ ሀብታም እዩ አብሮሜ ምዕራፍ 10 ተخዛረብ ከለሲ ከም ዝብል ቃል ነንብቢና ማለት እዩ ሮሜ 10 12 ስጋበ 13 ኸምበ ማለት ኢሉ ነፍስ ወከፍ ስም እግዚአብሔር ጽውዕ ዘበለ ክድሕን እዩ አሜን ስም እግዚአብሔር ጽውዕ ዘበለሲ ናይ ምድሓን ጸጋ አው እግዚአብሔር ታይገይርሎ سريعو الله بلنا الله كبرنا أملاح يخون من البات زمدحان زين زمدحان زبل سوزو كلايتي عبي باكيجو عبي ترنف نجارات زحازك عالي مالتيو أو جن أنت هالله مرحان نفسنا خي تلفله مالتيو هيوت مركب هيوت ود أملاح أو تخون هيوت مركبون أو تخوين له كتوت خوين له سلزي أبير مسكن من البات لومي بزعمنا يزال عالمي وترقص إن الزيب والسب نحن له خوينه تزليه سمك زابير مصوعي مالتي ونياتو اب تحتي صحاي كابزلو بزي سم يسوع كريستوس قال نمدحان استوحب السم سلازي يله مدحان بزي بكريستوس يسوع بمانم يلني بلنا مصحف قدس مالتيو غنا خنا السم زي صوع زبله كله السم زي اكسبت زغبر زبله كله غنا እግዚአብሔር ጸጋ ንምድሓን ታይ ይኸውን ይልቀቀሉ መጽሐፍ ቅዱስ ዝዛረብ ከሎ በእምነት ብጸጋይኹም ዝድሓንኩም ይለና አሜን በእምነት ስም እግዚአብሔር ጸውዕኻ ምድሓን ኣሎ ናይ እግዚአብሔር ጸጋና ባኻንታ ይግበር ማለት እዩ በቲ እምነት አቢሉን አባኻ ይልቀ ስለዚህ ሆነ አብ ሮሜ ምዕራፍ 10 13 ደግሞም በ ማለት ነፍስ ወከፍ ስም እግዚአብሔር ጽውዕ ዘበለ ክድሕን እዩ ንሱስ ሓደ ጎይታይ
ነቶም ጽዑ ሁላቶምን ሃብታም እዩሞ አመንጓ ይዳውን ጽራውን ሌላን ጉሌላን የልቦን ይብለና የእግዚአብሔር መስገን ናይ እግዚአብሔር ጸጋ አለ አይፈልኒው ናይ እግዚአብሔር ጸጋ ጾታ አይፈልኒው ናይ እግዚአብሔር ጸጋ ዕድመን ናትካ ማህበራዊ ደረጃታት ካን ፍጹም አይፈልኒው ናይ እግዚአብሔር ጸጋ ናይ እግዚአብሔር ዕቤት ተረዲዎም ናይ እግዚአብሔር ከአልነት ተረዲዎም ናይ እግዚአብሔር ስልጣን ተረዲዎም ንጽውዖ ዘበሉ ሁላቶም ታኾይንሎ ተዳልዩ አሎ እግዚአብሔር ይመስገን ስለዚህ ይብለና አሎ ንሱ ሓደ ጎይታ ነቶም ጽውዖ ዘበሉ ሁሉም ካይብለና ትናም አምላኽ ክመጽእ ዘሊልና አሎ ዕብራውያን 11:6 ክዛረብ ከሎ ንሱ ከም ዘሎን ነቶም ናብኡ ዝመጹኻ ዓስቢ ከም ዝህቦምን ከአምን ይግባኦ ኢሉ እግዚአብሔር አሎ አሜን እግዚአብሔር ምህላው ጥራይ መፍላጥካ አኻሊ አይኮነን ንሱ ግን ጸጋው አምላኽ ምኻኑ ሃብታም አምላኽ ምኻኑ በትደልዮ ዘበለ ሁሉ ድሌትካ ዘበለ ዝመለ አምላኽ ምኻኑ ክትአምኖ ኸለኻ ገና እግዚአብሔር ጸጋና እግዚአብሔር ኃይልና እግዚአብሔር አኻአሎ ናባኻታ ይኾንዩ ይልቀ እዩ አሜን ስለዚህ ሃብታም አምላኽ እዩ ዘሎና አሜን አብ ኤፌሶን ምዕራፍ 2:4 ተመሳሳሊ ታይልወሎ امزخن زمرات صنحنا مالتيو يا بير مسجن ويتبارككم مزمران غناخه ات بمحرت حبتام زخونه املاح እግዚአብሔር ስንታዩ በመሕረት ሀብታም ሓደ ኻፍቲ ናይ ጸጋ ፓኬጅ ወይ ከላይ ናይ ጸጋ ትጥቅሉል ነገር ዝሕዞ ነገር ታያሎ እንድሕዳይና ምሕረት አምላኽ ታ ምሕረት በሃል አጽብ ባይነብላ ካብ እግዚአብሔር ዝገበረልና ዝኾነልና ዘበለ ሁሉ ሰናይ ነገር ታዩ ምሕረት አሜን በህይወት መንባርና አበፍንጫናት እንፋስ ሃልያ ምትሳና ዝናይ እግዚአብሔር ምሕረት እዩ ኃይል ስለዘለና በቃ ስለዘለና ከለ ስለዘለና አይኮነን ኩላቶም ዝለቀሱ ተስዮም ማለት አይኮነን አብድቃሶ ሞት ታ አባይ ድቃስ ሳዕረቶም ብዙሓ ስለዝኾነ ስለዚህ በምሕረት ሀብታም ዝኾነ አምላኽ ይብሎን አምላኽ አድረስ ገብር ከሎ ዛ እግዚአብሔር ክዛረብ ከሎሲ ንሱ እንታይ ብሎ በምሕረት ሀብታም አምላኽ እዩ አቦኻ አቦኺ ሀብታም እዩ ብዝተሊዎ ዘበለ በቲ زحصركم تنعسكم زبله كل ساعه غبركم يخلي እግዚአብሔር ፕሮቫይድ ከገብረኩም ይخلي ጥበብ ተጎደለኩም በጥበብ ዘበለ ከጸጎኩም ይخلي ሓደ ቋ ጥበብ ተጎደለቶ ይልናሎ ያቆም ምዕራፍ ሓደ ከዛረብ ከሎ ነቲ ከስተሐፈረ ነው ሁሉ ብልክስ ዝብ አምላኽ ይለምኑ ድሕሪው ላልባሽ ወሃበኸው እንዲሉ ታይሉ yes ነው ሁሉ ብልክስ ዝብ አምላኽ ይለምኑ ኩዋሃበውኒ ኩዋሃበ ከለስ በመንታይ ዝዋሃበው كم تناتو ميجر كم تنا إخبار ميجر مالتي أملاخ مسجل بمنتهى يزب إخبار بلكسي يزب سلازم مسلم من كاس تايت قبريها تقبل إيها نا إخبار كألنت نا إخبار عبيد تردينا تهنقبر لنا مالتي أملاخ مسجل بمنتهى بيتنا إخبار عبيد جمرة زلخو نا إخبار مالت كل جزء عملت هذا سبسي ورق ساعات يبنيكو أيكون عندي ورق ساعات كجزء عامة يفقدوني ناي جنا حدا سب ورق ساعات يبان ورق ساعات غيره شنع قبل كل خصي واو أخليله سحفتام دي خم تقولوا ولاس ده خم تقولوا ده فلات من الوقت أخليله حفتام حجي نبتي سورس يكونكت كوركم زل الله أب سبات نأجزابير تسجح تري خلهم من الوقت عند حدا نبخم كتريوا زي كألكم نتسابيهم appreciate كتجبروا جناح أملاح مسجن نتمنش عند حدا عليهم جين نأجزابير generosity نأجزابير لكسي نا እግዚአብሔር ሐያብነት ትሪማ አምላኽ መስገን ነትብልክሲ ዘህብ አምላኽ ከተመስግንዎት ይጀምሩ አሜን ስለዚህ አብ ሰማይ ያለው አብ ዝፋንሎ አብ ላዕሊ ምንም ዘይጨንቆ ምንም ዘይእግሞ አምላኽ አሎ አምላኽ መስገን ሁሉ አብ ቅድሚኡ ዝቀርበ ዘበለ ሁሉ ታይ ዝገብር ብልክሲ ዝህብ አምላኽ እዛ አምላኽ መስገን ስለዚህ ብልክሲ ዝህብ አምላኽ መጀመሪያ ንዑት ሕርዳ አቢልናዮ ብዘሎ ብዝዋሃበና ብዝኾነልና ነገር እንታይና ንገብር ማለት እዩ ና አምላኽና ኸብርነው ምክንያቱ ጳውሎስ ከዛረብ ከሎ ስለቲ ዘይንገር ወህበቱና አምላኽ ታይኹኖ ስብሓት ይኹኖ ኢላ አምላኽ መስገን ስለቲ ዘይንገር ምክንያቱ ናይ እግዚአብሔር ጸጋ ናይ እግዚአብሔር ወህበታት ጸብጺብካ ሁዳ አይከአልን እዩ እዛ በህይወትና ዘሎ ጸጋታት ኩሉ ታይ ዘሪ መስልኩም ናይ እግዚአብሔር ልክሲ ዘሪ ናትና ሀብቲ ይኮነን ዘሪ ስለዚህ
ወርቅ መኪና خزور ተኺለውን ወርቅ መኪና ምዝዋሪ ሀብተይ አይኮነን ዘሪ እንታይ ዘሪ ናይ እግዚአብሔር ልግሲ ካብ እግዚአብሔር ዝተቀበልክዎ ስለዝኾነ ማለት አምላኽ መስገን ኣብ ሮሜ ምዕራፍ 11 ውን ክዛረብ ከሎ 33 ወዳጀ ኢሉ ጳውሎስ ኮርስ ብዛዕባ መንፈሳዊ ነገር እንዳተዛረበ ይመጽዩ ዓናይ እስራኤል مقراص نهزاب مدحان نعوتات الناس سلاسل እንዳበለ መጽዩ ወዳጄ ማዓሙ ሀብተ አምላኽ ኢሉ ጥበቡን ፍልጠቱን ክንደይ ዘይምርምር ኮታይ ፍርዱ ክንደይ በአሰር ዘይርከቢ መንገዱ ሐሳብ እግዚአብሔር ዝፈልጥ ከመን ወይስ መን ይዘማኸሮ መን ይኸ ቀደም ገለ ዝሃበሞ ዝፍደዮ ኩሉ ኻብዩሞ ኩሉ ኻብኡን ንዑን ቦኡን ድማ ይሞ ንዑን ዘላለም ክብሪ ይኹኖ አሜን ይብለና احنا خما حزاب كندحن مالتكو تهيا بእግዚአብሔር ለጋስ እግዚአብሔር ጸጋው አምላኽ ስለዝበጽሐና አልምበር እስራኤላውያን ርሶምኮ ቲካይም ጎበርላን አህዛብ ሲዳሐንዱ አይዳሐኑን ተዝባሃል ነሩ ኖ አህዛብ አይምልከቶም ይምበልና ነሮም ግና አምላኽ መስገን ሆይ ይበለን ጴጥሮስ እንዳቀርኔሎስ ተላይኹም እስከረ ዋው ያታቱም ከማና መንፈስ ቅዱስ ካብ ተቀበል ዳ ኸይጥመቁ ማን ይخلكሎም ኢሉ እንያቱም ኸልከሎም ነሩ በዓል ከይጥመቁ كدحنا يخلنا ما حزابي اللي دحسم يرو እግዚአብሔር መስገን እቲ ሀብታም አምላኽ ግን አህዛቡን አብቲ ነሐድሽ ክዳን መጋቢነት አይገርና ማቲው የእቲና አሜን ክብርና አምላኽ ስለዚህ አቦና እዛ ሀብታም አምላኽ እዩ ወዳጄ ማዓሙ ሀብታም አምላኽ ተሰባህለሉ ፍልጠቱ መስተዋዓሉ ጥበቡ መኽሩ በአሰር ዘይርከብ መንገዱ አዝዩ ልዕል ዝኾነ አምላኽ እዩ እግዚአብሔር መስገን ስለዚህ ነዚ ልዕል ዝኾነ አምላኽ ክንድርቶ ጽቡቕ አይኮነን بزلينا زبل خلو بندليو زبل خلو أب هيوت أب نبرة أب عقلوت بزلينا زبل خلو زيابة حجبرنا خليو كرد أن نخدق فنا يخلي أمين أنتوا إنسان نخم يأتولنا نيرا هذا بلو الجحم يا بيهر تاي جبريو provide جبريو أمين لا زيابير مسكن نسو حبتام أملاخي رو أملاخ ما يملي اللود بلام بيبنا نيرنا رو أملاخ تاخين له ما يملي اللود never I go dilly na እግዚአብሔር provision na እግዚአብሔር ጸጋ ሁሉ ጊዜ it's plenty amen ያዚህ አብቲቶስ ከዛርብ ከሎ ሽዑ ለተዓሰርተ ሓደ ጸጋ አምላኽ ተገሊጽ ይሞ ታገድሎ ነሁሉ ታን ሁሉ አይትረስዋ አሜን ጸጋ አምላኽ ተገሊጽ ይሞ ነሁሉ ሰቦን ምድሃን አምጪው ለዘና እግዚአብሔር ጸጋ ዓለትን መልክዕን ሕብርን ታይገብርዩ አይፈልኒ ነሁሉ አቬል ዝኸውን ነሁሉ ዝቀርብ that's why እግዚአብሔር አመወዳቱ ሲ ጻድቅ ዝኸውን እኮ ንሲ በወዱ በኢየሱስ ክርስቶስ ሲ ናይ ምድሓና ሙሉ ዝኾነ ዋጋ ከፊሎ መታን ጽባሕንጎ ኤክስኪውዝ ከንገብር ኖ እዛ ኸለት ዚኣ ጎዲላትን ዛዓም ዚኣ አይነበረትን በዚ መክንገድ ዚ ከይንብል መታን ታይገርዋ ማለት እዩ ኣብ بملأت واقع مسكفلسي تي مدحان تاجروا أفيل جروا تصدق أملاح نبانا تاجروا ماتيو قرب كم قرب أبكر منها أما أد السرع الكمالات لك أما أد قرب لك إجزابير أبكر مية خانة إجزابير تصدقان تاجر الكالو أمبير الكالو تدحنا له تصدق ساجر له بهوت مالا له سلو حيري دليبك أبناء ما تحصل على حنت هيتجور له تجز له تصدق أمبير الكالو إجزابير موساد ده موساد تراجن ناتناي مالك أمين كبرنا أملاح يكون تلذي اتسقازي زعات اتسقازي خزارب كله اب رومي سوري وانجيل يوحنس مراف حدا قصري 10 شوعات خابي تايلو حقي بموسى تواهبي ميلو ጸጋን ሐቅን ግና ጎይተና ኢየሱስ ክርስቶስ መጽይሉ አሜን እትናይ በሐቂ ብቃት ዝህበካ ኃይል ዝህበካ ናይ በሐቂ ዝኾነ ኮኔክሽን ምስ እግዚአብሔር በመን ተኸፊቱ በክርስቶስ ኢየሱስ ጥራይ ተኸፊቱ ጸጋን ሐቅን ግና በክርስቶስ ኢየሱስ መጽይልና نحن هايل شو መጽይሉሲ ስቃይ በለ نحن ها خملአቱ ጸጋ አብልዕል ጸጋ ታይገበርና ተቀበልና ኢላ አምላኽ መስከን አሜን ኤፌሶን ምዕራፍ 1 ክዛረብ ከለኻ ሀብቲ ጸጋ አባና ዘሎ ሀብቲ ጸጎ ይልወሎ ናይ እግዚአብሔር ጸጋ ናይ እግዚአብሔር ሀብቲ አባና እንታ ኮይኑሎ ኢንቨስት ኮይኑሎ ስለዚህ ማንም ሰብ
ጸጋ ኣይተቀበልኩን ጸጋ እንዲመጎዲልኒ ጸጋ እንዲመውሒድኒ ኣይኮነን ክብል ደሎ መጽሐፍ ቅዱስ ክነግረና ከሎ ካብ ምልአት ጎይታና ኢየሱስ ክርስቶስ ኣብ ህይወትና ዝተገልጸ ጸጋ ኣሎ ማዕለያ ዘይብሉ ጸጋ ኤፌሶን 1:3 ክዛረብ ከለውን እቲ መንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ታይ ዝገበረና ዝባረኸና ኣምላኽ ኣብ ጎይታና ኢየሱስ ክርስቶስ ይባረኽ ኢሉ ኣሎ እዚ እግዚአብሔር ኣባና ጸጋ ኣውሒዙሎ ጸጋ ባና ኣብሲስሎ ኣምላኽ መስገን ድሓር ትሕቲሉ ኣብ ቁጥሪ 17 ጀሚሩ ክዛረብ ከሎ ኣምላኽ ኣብ ጎይታና ኢየሱስ ክርስቶስ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክበኩሞ ኢልሽ የዕንቲ ልቦናኹም በሪሁ ስለዚ እቲ ጸጋም ወይ ከላይት ፕሮብሌም እንድሕራሎ ኮይኑ ኣበይ ማለት እዩ ኣብቲ ንሕና ብርሃን መቕባልን ደይ መቕባልን እቲ ዝተገብረልና ነገር ስዒንትና በሪሁ ተኸፈይቱልና ተቀሊዕልና ምርአይ ደይ ምርአይ ዳአሉ እምበር እግዚአብሔር ጸጎታ ገይር ወይ ለቂቆ ይናባና እዚ ዝገርም የዕንቲ ልብኹም በሪሁ መስበለሲ ተስፋ ጽውዕ ኢላ እንደገና ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እንደገና ትሕቲሉን እቲ ኣብ ክርስቶስ ነበረ ባኻትኩም ታዝገብ ዘሎ ማዕልያ ዘይብሉ ሕልፊ ሓይሊ እንታይ ምዃኑ ክትፈልጥዎ እጽልየልኩም ብዛዕባ ሰለስተ ነገር ይጽሊ أو مالك بالوس نتنقلت إن هارينا بزح جزية تحت ويتي فليلاس لذلا محد جلاس لذلا مثلا أي مثلنا نجين سلسين أزي باكيج تخيليتين ده دارينا يعنا هابترس تخبرو أب قدسانو أبانا استنبره هابتي أبانا استنبره أجابت أبانا استنبره عليا زي بلو حيلي بزعبو استخد قبرو يا أنتم تخافيتوس كتري وايد ولا نازل الله أمين لك أجزاء بهير زنبرو ጸጋለይ ለካ እግዚአብሔር ዘንበሮ ሀብት ያለይ አብ ቅዱሳን ብዙሕ ጊዜ ሓደ ጌጋ ዝኾነ ዘራርባን ሰሚዕና እሱ ዳ ካብስ ካብ ክርስቲያን ይሓይሽ ንሱ ንብል ሓደ ዓለማውያን ሓደ ሓደ ነገርኻ አይ እሱስ ገለ ንብል ማለት ነቆናጽብ ማለት እዩ ግና ከመጽሐፍ ቅዱስ ይብለና ኣሎ ሓደ ሰብ ክርስቶስ ኢየሱስ እንድሕዳ ኣሎ ኮይኑሲ አውስ ተነብረና እግዚአብሔር ሀብቲ አለው ምናልባት ሰብዚ አይበራህሉና ያበሎን ይተጠቃሚ አይኮን ነኸውን ግን ምስ ዓለማው ምስ ሓደ ብርሃን ዘይብሉ ምስ ሓደ ናይ እግዚአብሔር ህይወት ዘይብሉ ሰብ በምንም መንገድ ታይት ገብረኒኻ አይተወዳድሩኒኻ ህይወት አምላኽ ዝተቀበለይ ወልድ አምላኽ ንሱ አትሊስት ህይወቱን ታይት ገብረ ንአምላኽ ዘማዕ ቆበን ሰማይ ገጹ መንገዱ ዘቀነዐ ሰብ እዩ ምክንያቱ ምድሓን ብኸም ብጸጋይ معباي أدلي خرينا كنا خم الحنجن بخمو بسأجا سلطخنا أملاخ مسكن نسو تاي ولد أملاخيو the only thing نسو ولد أملاخ دي أيكون نبر ولد أملاخ اللي حدا أخوين خبري أكر مجزابير نجزابير بحقي رستي زبلو نمعني نعيم هنا أتوك جزابير قال جزابير كزارب كله قدر جزابير حزبي ما يللا أب زداقم سلاسان كلتن يا قبر ما كفل رسو قدر جزابير أب زمدرزي ألن نزبلوس عيش أمني كونن By the way, እግዚአብሔር ምስ ግዑዝ ነገር ተተሓሒዙ አምላኽ ከም ዝተባህለ አይጥቀስን እዩ መጽሐፍ ቅዱስ አይትረኽቦን እዩ ይውልነት ጌሪት አምላኽ እስራኤል ተባህለ ይኮነ እንዴ አምላኽ እስራኤል is not about ናይ እስራኤል mountains ገለገለ ይኮነን ዛዕና እስራኤል አኽራን አይኮነን ዛዕና እስራኤል ባህርታት ሩባታት አይኮነን አምላኽ እስራኤል is personally connected to ናመን ተተሓዘ ናብ ያዕቆብ ተተሓዘ አምላኽ ያዕቆብ አምላኽ አብርሃም አምላኽ ይስሐቅ ማለት እዩ አሜን أملاك كمز بحال نجار يلن لذا أملاك مسكن እግዚአብሔር بدقوا يحبني أبز مدرسي تزعبي نجار علن نحد عيلوه من يوم رستو دقوا ناتو بمثل بأمثال استفترو سبعة مالتي أملاك مسكن እግዚአብሔር كا قد سبيو أيدالون سلازخونه نستوى السنة عليات أملاك كستو إلو أيحبني never at all أملاك إرترا أملاك إثيوبيا أز بحال نجار يلن أما صعبوس أملاك هوا حساب يكونن اللهم ساي جناح እግዚአብሔር መስገን አባና ግን ዘንበሮ ምክንያት መጽሐፍ ቅዱስ ዛሬ ኮሎሲ እትኽእለት ከአምላኽ እምበር ካብ ሰብ ምእንቲ ኸይከውን ሲሉ ካላይ ቆሮንቶስ ምዕራፍ 3 ዛሬ ኮሎ እቲ ማዕለያ ዘይብሉ ሓይል ሳምንታይ ዘሎ ኢሉ ኣበቕሓ መሬት እዩ ዘሎና ኢሉ አሜን ማዕለያ ዘይብሉ ሓይል ዝተሰከምኩም ሰባት ኢኹም አንሎክ ክበርዎ ተጠቀሙሉ አሜን ተዘይኮነ ናይ እግዚአብሔር ኃይል ናይ እግዚአብሔር ጸጋ ናይ እግዚአብሔር vessel ሲኹም ስኻትኩም ተሸከምት ናይ እግዚአብሔር ክብሪ ኢኹም that's why ኣብ ቀላይት ሜቶስ ምዕራፍ 2
ሓደ እኮ ካብዚኣቶም ንርእሱ እንተጽርየ ኢሉ እንተግባር በዓል ቤት ዝጠቅም ኣቕሓ ክብሪ ክኸውን ይብለና ማለት እዩ ኣምላኽ ይመስገን እቲ በዓል ቤት ኤኒ ታይም ክትጥቀመሉ ክደሊ ከሎስ ክትጥቀመሉ ዝኽእል ዝተዳለወ ኣቕሓ ክብሪ ምክንያቱ ናይ እግዚአብሔር ነገር ኣባኻትኩም ስለ ዘሎ ናይ እግዚአብሔር ክብሪ ኣባና ስለ ዘሎ ማለት እዩ ኣምላኽ ይመስገን ስለዚ እግዚአብሔር ማለያ ዘይብሉ ጸጋ ኣለዎ እቲ ጸጋኻ ኣባና ተነቢርሎ እግዚአብሔር ኣባና እንታይ ገይርወሎ ኢንቨስት ገይርወሎ ሎሚ የዕንትና ተኸፊት ኣምላኽ ይመስገን ሃብቲ ርስቲ ክብሪ እግዚአብሔር ኣብ ህይወትና ሃብቲ ርስቲ ክብሪ እግዚአብሔር ኣብ ናብራና እንታይ እዩ ኢልና ክንርኢ እግዚአብሔር ይደሊ ኣሎ ማለት እዩ ኣምላኽ ይመስገን ኣብ ሮሜ ምዕራፍ 5 እንታይ ኣሎ ትርፍ ጸጋ ከም ተቀበልና ነጊርና ኣሎ አሜን ጸጋ ብልዕል ጸጋ ኢልና ዮሐንስ እንደገና ጳውሎስ ከዛረበና ከለኻ እቶም ትርፍ ጸጋን ወህበት ጽድቅን ዝተቀበልካ ኣብ ህይወት ኣዝዮም ብዙሕ ክገዝኡ እዮም ኢሉ ትሕት ኢሉኻ ብጽድቂ ተኸገብርዮም ክገዝዮም ኢልና ኣምላኽ ይመስገን አሜን ስለዚህ ቶም ትርፍ ጸጋን ወህበት ጽድቅን ዝተቀበሉ ትርፍ ጸጋ abundance of grace ይዝብሎ ወይ ከላይ ሕልፍ ዝበለ ጸጋ ዝተቀበልና ሰባቲና ወይተና ኢየሱስ ክርስቶስ ዝዓዘ ዝዛረብ ከሎ ምዕራፍ 10 ኣነ ኢሉ ህይወት ምስ ተረፉ ምን ተኽራባይ ዝመጻኹ ኢሉ ሰይጣን ሰካ ሰረቅ ሓድከ ጥፍን ኻላ አይመጽን ኢሉ ኣነ ገና ህይወት ምስ ተረፋ ምን ተኽራባ እየ ዝመጻኹ ህይወትን ትርፉን አሜን ኣምላኻው ዝኾነ ህይወት ታ ህይወት ኢሉ ዘላው ታ ዘዊ ኣምላኻው ዝኾነ ህይወት እዩ ድዛረብ ማለት እዩ ኣምላኽ ይመስገን ኣምላኻው ዝኾነ ህይወት ዝተቀበልና ኢና ናይ እግዚአብሔር ዛ ዓይነታ ህይወት ዝተቀበልና ሰባት ኢና that's why you እንታይ ዝብለና ዘሎ ማለት እዩ ትርፊ ጸጋን ወህበት ጽድቅን ዝተቀበሉኻ ኣብ ህይወት ኣዝዮም ብዙሕ ክገዝዮም ትገዝያ ናይ እግዚአብሔር ዓይነት ህይወት ካታ ይትገብርያ ትገዝያ ትመልኽያ ነገራት ኩሉ ታይ ትገብርያ ናይ እግዚአብሔር ክብሪ እንዳለወጠት ትኸይድያ ሓደ ግዜስን ወይተና ኢየሱስ ክርስቶስ ኣብ ምዕራፍ 5 ነቲ ብዕውር ዝተወልደ ሰብኣይ ምስ ፈወሰ ድዩ ከብሪ ጀሚሮም ማለት ኮምፕሌን ከብሪ ጀሚሮም ወይተና ኢየሱስ ክርስቶስ ከአይልዎም አቦይ ክሳብ ሕጂ ይገብር ኣነ ድማ ይገብር ኣለኹ ኢሉ ድሓር ትሕት ኢሉ ምንጪ ምሻሎ ክስታ ኮይኖም አቦይ ምባሉ ገለ ሰበሉ ኮኔክት ገይርዎም ሽዑ ናብቲ ምንጪ ማለት እዩ ስኻይልዎም አቦ ብርእሱ ህይወት ከም ዘላቶሲ ወድኻ ብርእሱ ህይወት ክትህልወስ ሃቦ ኢሉ እዚኻ ወድ ኣምላኽ ይሞ ንኽፈርድካ ሃቦ ኢሉ ስለዚ ኣምላኽ መስገን ጎይተና ኢየሱስ ክርስቶስ ኣብዚ ምድሪ እዚ እናተመላለሰ ከሎ በታ ኣምላኻዊ ዝኾነት ህይወት ንሰባት እናጣየ ማለት እዩ ተጽዕኖ እናገበረ ንሰባት እናናገፈ ማላለስ እንከሎ አቦይ ይገብር ስለዚህ እታ ኣምላኻዊ ዝኾነት ህይወት ዝተቀበለ ሰብ ምስ አቦ ኮኔክት ዝገበረ ምስ ኣምላኽ እንታይ ዝገበረ ማለት ሕብረት ዝጀመረ ሰብ ናይ እግዚአብሔር ሓሳብ ናይ እግዚአብሔር ምኽሪ ናይ እግዚአብሔር አጀንዳ ይርዶ እዩ ስለዚህ ርዶኻ ኣምላኽ መስገና ኣውታ ይገብር ማለት እዩ ያይ ይሰርሕ ዳንኤል 10:32 ከም ድለና 10:32 እትና ኣምላኹ ፈልጥ ህዝብ ግና ክብርትዕን ክገብርን እዩ ይብለና አሜን ንኣምላኹ ዝፈልጥ ህዝቢ ሕጂ እቲ ፕሮብሌም ኣበይ ዘሎ ንኸይትገብር ወይ ንኸይትብርትዕ ትፍልጠት እዩ our understanding is very limited ኾውና that's why ጳውሎስ የዕንት ልብኹም ብፍልጠት ኣምላኽ ሲዕንት ልብኹም በሪሁ ተስፋ ጽዑ እንታይ ምዃኑ ክትፈልጡ እጽልየልኩም ኣለኹ ዝብል ዘሎ ሕጂ ብምጽላይ ጥራይ ይኸውን ማለት ኣይኮነን እዚ ቅዱሳን ክጽልይልካ ከለው ንስኻ ኸኣ ግዜ ሰድካ ኮፊልካ ኸኣ ነቲ ጽሑፋት ክትመራምሮ ከለኻ ናይ እግዚአብሔር ብርሃን እንታይ ትገብር ኢኻ ትረክብ ኢኻ ትቕበል ኢኻ ኣሜን ከምዚ لو مخا تصليلو زبحال زربا خاني ان شاء الله متاتيت كانت صلاه لعلي عقمي توسدون يخ تصليلكم الله خبلهم كله برهان كرخبوا الله افت ديلي منفسا ملاساتهم مس املاح كونيكتد كوينون كخدو خلوسي تاي كون متان እግዚአብሔር ስከፋጥኖም ብርሃን ክህቦም ናይ እግዚአብሔር ጸጋብ ልዕሊዮም ክመጽ ዓይንቶም ክኸፈት ነቲ እግዚአብሔር ዝገበረሎም ነገር መታን ክሪኡ ክኸሉ እንታይ ገብር ነይሩ ቀጻሊ ይጽል ነይሩ ጳውሎስ አሜን እዛ አምላኽ መስገን
لومون إذا صلاة زي دقيمنا خنصليه زلنا صلاة مات يعني تلبنا نخبر تسفات وعنا نتاي مخانو فلت حبت رستي أنا سنبره حبتي تنا إجابة تأجع ما ليه زي بقوله حبتي حيلي نتاي مخانو كناس سوء مثلا تحنق برماتي كنصل إجابة المسك آمين زي ما عاشوا أن لوك تخول نحن جين أبانا توكر كنا يكونن أبي إجابة توكر ماني بفلتاتي لله من مسرحها نايجزابير عبيد نايجزابير كأننا نايجزابير حيلي مسرحها أملاخ مسكن ده سوينا بنايجزابير حيلي نايجزابير عبيد نجمر زلنا أب إجزابير فكاس أدهو بخاسي أب إجزابير قبل كل خاص not me أنا خمزي لك confess لحرير كأسرت جو confess قبر you will not be changed at all unless نتي source كان تزيريخ نتمنج خات تزيريخ ماتي أملاخ مسكن ورحنا هذا خنا صح حلو هذه عسرت قضية أنا برهاني تبلت ورحي خاب صحيح نحب برهان دي تقبلت منم كتب برهاننا يدخلني لك خوب خار إحنا كاب قضية أبهر زتلك حيلي كابانا وسيو نجارات زجبرنبر بجزء أرسل منم كن جبراين خلنا ده سوايو تنأملا خوز فلت هزبنا ما جمر يا بنتاي جمر مالتيو مسك زي أبهر connected بمخ مسك زي أبهر بمتبع مبرتاع يمز مقبار يمز آمين بفلت أطيلنا له إفهسون كلاي بيتروس نحداخينا معرف حدا أتي بفلتات كبرون دقنتون تسوى عنا أملاخ أو حيلي اللي جمر آمين تسوى عنا أملاخ الله تسوى عنا خلوك انت هاجيرو قال فلتات سفيا بللنا آمين أنا قلت هاي تقبل خلوكو أملاخ الله دي يلني لكم نحدا حاجتكم نتراي فريه هلو خوون دبلوكم مالتي I was not sure at all قال أوش تخاقن منفسك اللوس لازم لك برا أمرنا بخحلتنا تمحرنا سلزعبنا مالتي كومونيزم اليوم نايم أملاخ اللون مبان زدفر عين السبعين وركن جن إجابير مسجد جست إجابير رسو مسجلت الكاغن كابتنات كهلونا لعلنا إجابير اللونا أصبجق تاي قبركا يسوت أكمالتي أملاح مسكن إجابير أبزفان له إجابير بعبيت له إجابير بسلطان له آمين زدلير ما يقبر أبي وتناخا تزدلي يصبق نجار يقبر الله آمين سلزة أخو الليل مجمريا أنت عايز قبر إجابير يخفتلك هلاو النتي زريك من النتي زقل سألك اتفلتت كبرون دقنة نصو عنا أملاخا وحيلو نهوات نفرهات إجابير نزخون كله خبز هبنا له هاللويا نهي بالنابلنا له نهوات نفرهات إجابير نزخون سخلو هيبونا الله بلنا له هيواتي الواد الله أملاخا وهيواتيا ولا خابز مس حلف كون مس قعز كون تاي تقبر مالتيو تقتصل جنا خذا هيوات يعني تاي تخونيا تسقلت يعني قالينس أب بحري أمننت أب نابرخات تاي تخونيا تقلت يعني تا نهوات فرحات إجابير الواد الله نأملاخ بممثال ممللاس وكلا أملوخه سقام الماد نقول بنجاري تأكم أملوخه جنا الواد الله صحاب قدس مال تمستر أملوخه الواد الله نس قالينس not worship نأملاخ ممثال نأملاخ إندا مثل كان نأملاخ أبي واتك إميتيت نقبل كيو نأجابير كرس النحاسكا نايود يسوع كريستوس كرس النحاسكا كتمالالس مخال زي أملوخه يبهال هنياتو تقدماي ultimate بعنا انتايو نمسلو ود يسوع كريستوس كمسلو خاطر مسرات عالم مدبوا مثل زمل نكريستوس يسوع لأن معالتي أبي واتنا ندا تقدس مالتيو كنمالالس نأجابير حسابي سلطة خنا خايو انتايت بلنا مالتيو إتي نهواتن نفرات إجابير نزخول كله كابزبنا is provided بلنا الله أملاح مسك provided you الكاغن كوف لا يبلن شعور قصيده يدرس بغير solution هي بنا له كنا خنم بوتوبي خلاي بيتروس معرف هذا بشم يسوس كم كاب قطر سلسته actually كاب كلته بفلتات أملاخنان قويتنا يسوس كريستوسن قويتنا يسوسن أباخاتكم أجان سلامن يبزح أنت يلقون يره نا أدهبونا ويكلايت أمتنا أملاخ نجبر كلنا أيو ده يدخون نجارات أنلوك دخون جوات أملاخ مسكن سلازي نا أملاخ بزفلت كائمة سلام كان دابز حيخيت نهادو
أنا باولوس ظهر كل من كم زعمن كفلت يعني تجنزب حدرها أصلا موداتا كم زحلو فل بقى just secure deal ناتي نجار ناتي هيوات انتاي وحس يخبل كلون ريا ماتي أملاح المسكن تاي ثلاث قبله نعملاخ ثلاث فلتهم من كم زعمنه ثلاث أملاح نفلت كلنا سلامنا يبزح أمين نجناها أجاها يبزح أبيوتنا زلك حيلي زلك أجا اللب بفلتات أملاخنا نقولتنا يسوع كريستوس نباخاتكم أجان سلامن يبزح يبلنا حركة تقولوا بفلتات كبرون دقنا تنصوعنا أملاخ أو حيلو نهوتن نفرهات وجزابير نزخون كله خبز بنا بو تخبرتن عباين تسفى زرخبنا يلش أبز علم بفتوات سجا خبز اللوت فات وصيكم تمغالت أملاخ أو بحري منتي كتكونوا الذي أجا تقبلكم اللهم هوات النفرات እግዚአብሔርን ዝኸውን ተዋሂበኩም አሎ ግናኸ ተመቃልቲ አምላኻው ባህሪ ምእንት ክትኮኑ ብለና እግዚአብሔር ምስ ደቂ ሰባት ዝመቀሎ ባህሪያት አሎ አሜን ካብትናቱ ኔቸር ማለት ፈጥረና ካሎ በመሰረቱ በመስሉ ገይሪ ፈጢርና መልክዕ በርአዩ ገይሩ ፈጢርና ናቱ ኔቸር ይብና ስለዚህ እቶም ዝምቀሉ ናይ እግዚአብሔር ባህሪያት መታን ኣብ ህይወትና ከራአይ ማለት ነው ኣብ ህይወትና መታን ክንሽለመም نتقال أملاخ مثلاً كنشلمون أي جابير حسب بيوتنا كفتسم كله تاي خون مالتيو نقال أملاخ نشلموينا نقال أملاخ تاي نقبره نتصبقينا مالتي أملاخ مسكة تحريو تي سوري كم بيه أب عالم فتوات سجا خابز اللوت فات وصيهم فتوات سجا خلق ديانتناي እግዚአብሔር ነገር ኮራፕት ጎብረ ይዝደልማት خاوص يخم لنا له تما قالت املاخ بحري من انت خدكون እንዳበለሽው ሓደ ኣብልዕል ሓደ ኣብልዕል ሓደ ታይጎሪሎ ክንመላለሰለና መንገዲ ይነግረና ማለት ንጸጋ አምላክ ኮምፕሮማይዝ አይንጎብረይና በጻዕሪ በግብሪ በገላ አይንዶሊና ግና አምላክ መስገን እትስተቀበልናሉ ጸጋ ግን ታንጎብረልዩ ክንሰርሐልዩ ክንዓየልዩ ኤክሰርሳይዝ ክንገብረዩ ስለዚህ نتي استقبل كايو صقاس تايغبر يزلو اكسرسايز غورو اسرحيو اما على او علو هاي متان كتكون كما قالي اتاملخو بحري متان كتكون بحري ها كيترفه ام نبرها كيترفه كابي ها كيترفه تاخدبر متان تصعنو متان كتغبر ስለዚህ አምላክ መስገን ሓደ ሀብቲ ቀዳማይ ናይ እግዚአብሔር ጸጋ በህይወት ካምስ መጽት ሆነ ነገር ታይ ማለትዩ ናይ እግዚአብሔር ግብር ትገብር አሜን አስዋይ ጎይተና ኢየሱስ ክርስቶስ አባ ይገብር አኔ ይገብር ይሉ مثل أملاح تفلت سبك أنت يجبريه يبرتعيو يجبر كايو أملاح مسكن أمين عندنا أبي هو تاي جبريم يجز إيو أبي هو مجزات هاي ماتي أمونغو تزل خايو حبرة السب أمونغو تزل خايو community سي نايجي أبي رسم مخانقات تفلت زربا خايو خانقات تفلت بقول له نقول كاماتي أملاح مسكن بكايدا خبت أتاتوا خوات أتاخ بإيد كان جنرس بمخانكة بس فلا من قتايد خونه أو مونغوم نفوسن برختن بمخانكة نايك زيابي السب مخانكة تايتجبر تفلت ما تيام لاحين مسك أمين نجنا بتيتوس كزارب كلها صدق أملاخ مسمسه قفعن على ما وتمنيتن كحيدنا زعلم زياب صدق بملخو بفرات زيابي كن مالس انت كن برسي يمهرنا له نجنا ريفرين ناي مقبار عقمه قالو تحلف غزي رينانيرنا مالتي املاح يمسك صقا املاح عند حد اتغليت تاي قبركاي ريفرين قبركاي خمزليت كاي كون كان تخيد حيله بكايلنا نغنها ريفرين كاي قبر ريفرينين باور الله مالتي املاح يمسك السو طراي كي كون ግን اب ቀዳማይ ቆሮንቶስ ምዕራፍ 1 እንደዳሪና نقولنا يسوع كريستوس صاب عينة هوت كذل وكاي جبري أمين أب إفسون معرف حموش تأخذ زارب كل شيء قولنا يسوع كريستوس نتابع تخسيانه نمشلا نموقع نمتصبع زاد اللي زبل خلو ولا كفيلو نمنفس كدس كم ذهب منفس كدس كأي سرحة خمسة له ينقرنا ما تيام لح مسكن من كبر زي بالله قدستن كبرت المحبر من أنت خد كوني له ويتنا يسوع كريستوس نعى رأسه كم ذهبه نجيرنا الله أمين أب قدامي كورنثوس معرف حاده ها كابر بعت جميل خنبه كم زبل كان لنبب أنا كم تمسكر كريستوس أبخاتكم صنعه
ስለቲ በክርስቶስ ኢየሱስ ተዋህበኩም ጸጋ አምላኽ ብኹሉ ብቃልን ብፍልጠትን ብኹሉ ብኡ ስለዝሃብቶምኩም ኩሉ ሰዕ ብዛዕባ ኻትኩም ንኣምላኸይ ኣመስግን ኣለኹ ኢሉ አሜን ስለዚህ ምስክር ክርስቶስ ኣብ ህይወትኩም ጸኒዕ ነይሩ ክርስቶስ ኢየሱስ ተስፋይ ዝገብር ዓይነት ነገር ኣብ ህይወቶም ይርአ ነይሩ ማለት እዩ አምላኽ ይመስገን እንደገና ኻላ ዘላልባኻ እቲ ናይ ክርስቶስ ኢየሱስ ኣብ መስቀል ዝገበሮ ውዕለት ኣብ ህይወትኩም ኮንፈርም ኮይኑ እዩ ተፈጽም እዩ ኣብ ህይወትኩም ግብራውነት ለቢሱ ዝብሎም ዘሎ ድሓር ቀፂሉ ኣብቲ ቁጥሪ 7 ምግሃድ ጎይታና ኢየሱስ ክርስቶስ እናተጸበኹም ብሓደ በጸጋ እኳ ከይጎደልኩም ንሱ ድማ መዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽናዓኩም እዩ ይብለና አምላኽ ይመስገን ስለዚ ኩሉ ግዜ እንድሕዳ ናይ እግዚአብሔር ናይ ጎይታና ኢየሱስ ክርስቶስ ምግሃድ እናፈቕ ናይ እግዚአብሔር ናይ ጎይታና ኢየሱስ ክርስቶስ ምግላጽ እንናፈቕ ሰባት እንድሕዳ ኮይና ይብለና ኣሎ ጽሑፍ ጸጋ ኣይጎድለኩምን እዩ አሜን ምክንያቱ እንድሕዳ ናይ ጎይታና ኢየሱስ ክርስቶስ ምግላጽ ትናፈቕ ኮንካ ኤፌሶን ምዕራፍ 5 ብቦይኹም ከምኡ ዓይነት ተዳለወት ቤተክርስትያን ያን ክርስቶስ ኢየሱስ ትገብር ማለት እዩ አሸር ትገብር ትቕበል ጎይታና ኢየሱስ ክርስቶስ ተቀበል ቤተክርስቲያን ታ ርስሓት ወይስ ዕጣር ወይስ ነቀፋ ወይስ ገለነ ዝመስል ዘይብላ ብዘይ ምጭምዳድ ንጽህትን ክብርትን ዝኾነት ማሕበርያ ንክርስቶስ ኢየሱስ ተቀበለ ማለት እዩ አምላኽ ይመስገን ማሕበር ካመን እዩ ኣነን ንስኹም ተደሚርና ኢና ታ ማሕበር ነዝ ብዛዕባ ዝንድሕዳ ኮንሽስ ኮይና ሓደ ሰብ ሓደ ጸጋ ይጎሎን እዩ ብለና ኣሎ እንደገና እቲ ጸጋኻ እንታይ ይገብር ኢሉ ንሱ ድማ መዓልቲ ጎይታና ኢየሱስ ክርስቶስ ብዘይ እንታ ክትኮኑ ክሳዕ መወዳእታ ከጽናዓኩም ደጽንዕ ጸጋኻ እዩ አምላኽ ይመስገን ብዘይ ነቀፋ ብዘይ እንታ ኤፌሶን ምዕራፍ 1 ከም ኢሉ ኣሎ በታ መዓልቲ ጎይታና ኢየሱስ ክርስቶስ معንቀፍ ዘይብሎም ጉራሃት ሕፍት ዘይብሎም ከም ደቂ አምላኽ ኮንኩም ምላስ መታን ክትኮሉ ኢልና ኣሎ አምላኽ ይመስገን ነዚ ጸጋ አምላኽ የልየካ ማዕለያ ዘይብል ጸጋ እዩ አሜን ንኹሉ ዝኸውን እዩ ክርስቶስ ኢየሱስ ታይ ዝገብር ክትጻበ ዝገብረካ እዩ አምላኽ ይመስገን እንደገና ኣብ ካላይ ቆሮንቶስ ክዛረብ ከሎ ምዕራፍ 8 ቁጥሪ 9 ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም ኢሉ እንታይ ዝገብሩ ኢኹም ጸጋ ጎይታና ኢየሱስ ክርስቶስ ትፈልጡ ኢኹም እሞ ንስኻትኩም በቲ ድኽነቱ ምእንቲ ክትህብትሙ ሃብታም ክነሱስ ምእንቲ ኻትኩም ደኸየ እዚ ይጠቕመኩም እሞ በዚ ድማ ምክረ ህበኩም ኣለኹ ንስኻትኩም ንፍቓድ እምበር ንምግባር ጥራይ ኣይኮነን ካብ ዓሚ ሒዝኩም ቅድም ጀመርኩም ዳበለ እቲ ሓሳባቶም ከዓ ክፍጽሙ ከም ዘለዎም ለጋሳት ክኾኑ ከም ዘለዎም ብልክሲ ከፍትሙ ከም ዘለዎም ኣውኻ ይዛረብ ማለት እዩ አምላኽ ይመስገን እቲ መሰረት ግን እንታይ እዩ እቲ ናትኩም ጠመት ኣድህቦኹም ግን ኣብ ጸጋ አምላኽ ይኹን ጸጋ አምላኽ ትፈልጥዎ ኢኹም እንድሕዳ ናይ እግዚአብሔር ጸጋ ዘይተረዳእካ ክትህብ ኣይትኽእልን ኢኻ ምክንያቱ ሂብካ ዝጎድል ስለዝመስለካ እግዚአብሔር ጸጋ እንድሕር ትፈልጥ ኮንካ ግን አምላኽ ይመስገን بعبيو هيوتو ذهبنا قويتالو እንደገና ህይወት ዛሃበናኻ በቲ ድኽነቱ ኣብዚ ምድር ድኽ ማላለስ ከሎ ጎይታና ኢየሱስ ክርስቶስ ዘጽለላ ርሱ ዘጽለላ ቤት አይነበረቶን ግናኻ አምላኽ መስገን እዚ ኩሉ ዝኾነ ግን መኒ ንዓና ክብል ድሓር ሓደ ሓሳብ ዝዛረብቲ ክፍሊ ጽሑፍ ኣብዚ ታይልና ኣሎ እዚ ይጠቕመኩም እዩ ኢሉ በዝውን ምኽርበኩም ኣለኹ ናይ ሐዋርያ ጳውሎስ ደስ ዝብለካ እንታይ እዩ ኩሉ ኤሪያ ይተናኺፍልና ማለት እዩ ኩሉ መዳያት ህይወት ኣገሪው ተናኺፍልና እዩ ፋይናንስ ገለገለሉ ፍራህ ከምዚ አቢዝ ኸውን ይገለላ ይገደፈና አምላኽ መስገን احنا አቢዝ ይኸውን ኢላ አይንገድፈውና ለጋሳት ክትኮኑ መማቃልቲ ክትኮኑ ምን ቤት እግዚአብሔር ክድግፉ እግዚአብሔር ይደልየኩም ምክንያቱ ጸጋ አምላኽ ተገሊጹ አምላኽ መስገን ወይተና ኢየሱስ ክርስቶስ ጸጋ አቬል ገብረና ሁሉ ቀርበልና ሁሉ ሳይገሩ ሀብታም መታን ከውን احنا ይሉሲ ስለና ዝደኸየ ጎይታ አለና አምላኽ መስገን ስለና ዕርቃኑ በዘይ ዝኾነ ይኹን ነገር ኣብ መስቀል ዝተሰቕለ ጎይታ አለና እዚ ዝውን ስለ ዝጠቕመና ማለት እዩ አምላኽ መስገን በቲ ድኽነቱ ንሕና ክንህብትም በቲ ናቱ ድኽነት ንሕና ነቶም ድኻታት ሲልዎም ኣብ ያዕቆብ ክዛረብ ከሎ እታ ተስፋ ዘወረሰላ መንግስት ወርሱ እንደገና በእምነት ክህብቱም ኢሎ አይጾዋዕምን ኢሉ አሜን እዚ ናይ እግዚአብሔር ጠመተ ናይ እግዚአብሔር አራያታዩ በእምነት ክትህብትም እዩ ክምላልካዩ
بزي قولوا له ختكوني እግዚአብሔር ይመስገን ለዛ አምላክ መስገን ነዚ ኸውን ግን እንታይ ያለና ማለት እዩ ኣብና ሓድና ሓምጥማት የለና ጎደል ኣሕዋትና ንምልእ ሰባት ክንከውን እንታይ ኢሉ እቲ ሒደት ዝኣከበን ኣያጉደለን ትብዙሕ ዝኣከበን ኣያትረፈን ኢሉ ወሎ ብዛዕባ ማና ኣምፅኡ ማለት እዩ ስለዚ ኣነ ከዓ ዛረብ ዘለኹ ሲ ናይ ሓደ ነቲ ሓደ ጎደሎ ክምልእ ዳ እምበር ንጉድኣትኩም ኣይኮንኩን ዝዛረብ ዘለኹ እንዳበለ ውፅብ ገይሩ ኣናላይዝ ገይሩ ወሎ ጳውሎስ ማለት እዩ ኣምላኽ መስገን ስለዚ ከምዚ ናይ ሰማይታን ናይ ገለ ክንብል ከለና ኢስ ጽቡቕ ናይ በረኸት ደገይ ማለት እዩ ኣሜን ኣሓድ ቁፅላ ቢሉ ኣብ ካልኣይ ቆሮንቶስ ምዕራፍ 9 ከምቲ ጽሑፍ ዘረወ ንድኻታት ውን ሃበ ጽድቁ ንዘላለም ይነብር ዝብሎ ኣምላኽ ካይሉ ምእንቲ ኩሉ ሳዕ ዝኣክል ኩሉ ሒዝኩም ሰናይ ግብር ዘበለ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣሎ እዩ ኣብዛ አባንዳንስ ስቲል አባንዳንስ ኢና ዘለና ኣምላኽ መስገን እግዚአብሔር ሲ ምልኣት ስለ ዘለዎ ኩሉ ዝኣክል ሒዝኩም ኩሉ ሳዕ ሰናይ ግብር ዘበለ ኩሉ ተን ኩሉ ዝብላ ቃላት ኣስተውዕለለን ማለት ኣምላኽ መስገን መታን ክትኩሉ ሲ ጸጋ ዘበለውን ኩሉ ማለት እዩ ጸጋ ዘበለ ሲ ኣባኻትኩም ተኸገብር ይከኣለዩ ጸብለል ከብል ይከኣለዩ ሊሚታይ ትገብሩ እግዚአብሔር ናይ መንፈሳዊ ነገር ጥራይልኩም ሊሚታይ ትገብሩ ኣብ ናብራኹም እግዚአብሔር ይገደዩ አሜን ኣብ ጅባኹም እግዚአብሔር ታይገብር ይገዶ እዩ ዳስ ዋይ ኸ መጽሐፍ ቅዱስ ታይገይሮ ማለት እዩ ጅባናን ልብናን ኣተሓሒዞ ኣይኮነ እንዴ ኣተሓሓዘ ይኮነ እግዚአብሔር ሲ ካለ ኣተሓሓዘን ልብን ጅባን ግን ታይገይሮ ወሎ ኣተሓሒዞ ወሎ ንኽልተ ጎይቶ ታኽትገብር ኣይትኽእልኒኻ ክትግዛእ ኣይትኽእልኒኻ እንድሕዳኒ ጅባኻ ተገዚእኻ ንኣምላኽ ኣግዚእ የለኹ ክትብል ኣይትኽእልኒኻ ኢልና ኣሎ ማለት እዩ የእግዚአብሔር መስገን ይብለና ኣሎ ናይ እግዚአብሔር ድሌት ግን እንታይ እዩ ኩሉ ዝኣክል ሒዝና ብኩሉ ጸብለል ንሰናይ ግብር ዘበለ ኩሉ ጸብለል መታን ክንብል ብኩሉ ነገር ታኸብለና ጸጋ ዘበለ ኣባና ጸብለል ከብል ይከኣሎ ይብለና ብዛዕባ ፋይናንስ ይብዛረብ ዘሎ ብዛዕባ ገንዘብ ይብዛረብ ዘሎ ዓውደ ጽሑፍ ከይድኩም አንብቦ ማለት እዩ ብዝግባእ እንድሕዳ ክንጥቀመሉ ኮይና የድሊ ፋይናንስ ኣብ ቤት እግዚአብሔር የድሊ ኣሜን ታኸፊልኩም ዘለኹም ፋይናንስ ያመጽያ ዛ ሰብከላ ዘለኹ በፋይናንስ ኤቭሪቲንግ ኣብ ቤት እግዚአብሔር ታይሊ ፋይናንስ የድሊ ማለት ኣምላኽ መስገን ንዓይቲ ኣፍ ዘኸይድ ብዕላይ ኣይቲ እሰር ይብል የድሊ ፋይናንስ ማለት ኣምላኽ መስገን ኣሜን ሕፃናት ተመችዎም እንድሕዳ ክጻወቱ ኮይኖም ኣብቲ ደገ እንታይ የድሊ ፋይናንስ የድሊ ዳስ ዋይ ዊ ኣስክ ንሓተኩም ነዚ ማለት ኣምላኽ መስገን ኣሜን ግን ኣኸ ሓደ ነገር ንኣምን ካይና ንወስደልኩም ደይኮናስ ናይ ደገ በረኸት ንኸፍተልኩም ከም ዘለና ኸይርዳና ምክንያቱ ጽሑፍ ታይብል ኣሎ ዘረወ ንድኻታት ሃበ ጽድቁ ኻን ዘላለም ይነብር ኩሉ ዝኣክል ኩሉ ሳዕ ሒዝኩም ሰናይ ግብር ዘበለ ጸብለል መታን ክትብሉ ሲ ጸጋ ዘበለ ኣባኻትኩም ጸብለል ከብል ይከኣለ ይብል ኣሎ ጽሑፍ ማለት ኣምላኽ ይመስገን ኣሜን ኣምላኽ ኩሉ ጸጋ ይንሱ ኣምላኽ ኩሉ ጸጋ ኢሉ ኣሎ ዝወሃብ ዘበለ ኩሉ ምንጩ መን እዩ እግዚአብሔር እዩ መጽሓፍ ቅዱስ ክነግረና ከሎ ኣቦ ብርሃናት ኢሉ ኣሎ ኣቦ ብርሃናት ማለት ምንጭ ኩሉ ጽቡቕ ሶርስ ናይ ኩሉ ጽቡቕ ነገር ሲ ምርካቡ ኣብ መን እዩ ኣብ እግዚአብሔር እዩ ካብ እግዚአብሔር ሽም ዝረክብ ስለዚ ኣምላኽ መስገን በዚ ነገር ዝውን እንታይ ክንከውን ማለት እዩ ሩዳኣት ክንከውን በዚ ነገር ዝውን እግዚአብሔር ክባርከና የድልየና ማለት እዩ ኣምላኽ መስገን በዚ ነገር ዝውን እንድሕዳ አንደርስታንዲንግ ዓይንትና እንድሕዳ ተኸፊቱ እንድሕዳ ብርሃን ናይ ዝቐርብ ኺብና እውን እግዚአብሔር ክዕብየና ክጅምር እዩ ግና ኸ እቲ ዘርአን ዘርእን ምግቢ ዝኸውን እንጌራ ዝዕድል ንሱ ድማ ተኸገብረልኩም ኢሉ ዘርእኹም ክዕድለኩም ከበርክተልኩምን ንፍረ ጽድቅኹምን ከብቁሎን እዩ ኢሉ ብጣዕሚ ዝገርምቲ እቲ ዘርኢ ማተርያላዊ ነገር እቲ ፍረ እንታይ መንፈሳዊ ነገር ደግመልኩም ዶ እቲ ዝራእ እንታይ ድሎ ዘሎ ዘርእኹም ድሎ ዘሎ ነቲ ማተርያላዊ ፋይናንስ ገለገለ እዩ ንሱ ግን እንታይ ገብር ኢሉ ንፍረ ጽድቅኹም ከብቁለልኩም ኢሉ ንስኹም ዘራእኹም ሲ እንታይ ዝበቁሎ ብለሎ ፍረ ጽድቂ ታት ብዙሕ ግዜ ሃብ ክወሃበካ ገለገለ ኦፍ ኮርስ ትወሃብ ኢኻ ኣምላኽ መስገን እግዚአብሔር ንልግሲ እንታይ ስለ ዝገብር ማለት እዩ ስለ ዝፀዋዓና ኣምላኽ መስገን ክትልግስ ከለኻ እግዚአብሔር ይህበካ ግን ኖት necessarily ፋይናንስ ክቅብል ኣይኮንኩ ጥራይ ዝብል ኣብ ሰማይ ሓሊፍ ክፀንሐኒ ይደሊ ኣሜን ልቢ ቅዱሳን ተፀናንዑ እግዚአብሔር መስገን እግዚአብሔር አንተ ኣሙን ባሪያ ይክብለኒ ይደሊ ማለት ይኽብ ከለኹ
كابت سب زي قد أب حبشة باي ذا واي كتب كلها كل جزء كم زي بمسح قدسون جيجاي مش هالو praise تسبي خا كتب يبل كان مسح قدسون مالتي أب حبشة خا praise بهال نجار يلا جناها أملاح مسجن أملاح جناب سماي تايب لكايو أمون باريا يبلكايو نسخاتكم بخل بأتاتنا جيرون أملاح مسجنا زعي لكسي كتبتمو إيخوم بلكسي مهبتام ألو ناي لكسي تسقى ألو أملاح مسجن أمين إتي إذا أقولت زي إلشوا جبري إذا أقولت زي جبري زي بزح مسجنا أملاح قبل اللي بلمبر قولوا قدسان ترى يكونن زمل دحريق تحتي له 14 نساتهم من سلتا واخاتكم زلما عليا زي والصقا ناملاخ مسخاتكم الناس عليو من تخاتكم الناس عليو ينافقكم اليوم سلت زي نجروا هبته ناملاخ سبحات يخون نبلنا املاخ مسخ سلت እግዚአብሔር ማለያ زي بالصقا abundance of grace አለ አምላክ ሁሉ ጸጋን እሱ እግዚአብሔር መስገን ብንጎብሮ ዘበለ ሁሉ ግን spiritual impact ለው ጻሕንጎ ኣብ ሰማይ ሓሊፉ ክጸንሐና زرع معاس زرع أخوي زرع معاس زبل كوي بقيل اللي كسب النبل እግዚአብሔር كجرمنا يا ملاح مسكن بس كل نجار تعنكون اللي نماذج ومنات كنكون يلينا እግዚአብሔር هبتام أملاح أمين እግዚአብሔር هبتام أملاح never بعد العدا خوينا أي فلت እግዚአብሔር فتصم بعد العدا كوينو أي فلتني أبي هو تيري أي أملاح مسكن رقصني أبي هو تكون ريخم اللهم تبني إيش تي انتبع أبي مالتي أملاح مسكن ثلاثي نهي እግዚአብሔር لكسي نا እግዚአብሔር حابتي نا እግዚአብሔር بركات إن حسبنا إنا كن ماللس أملاح زجلينا تسينا حنصلينا هاللويا እግዚአብሔር ይመስገን ጸጋ ዘበለ ዝለቀቅ አምላክ ጸጋ ዘበለ ጸብለል ዘብል አምላክ ሃሌሉያ يس نيوتن نفرات እግዚአብሔርን ዝኸውን ኩሉ ዝሃበና አምላክ أبز مدرز خن مالالس كل الناس نأملاخ زمسل نقول تاز مسل هيوت حيدنا خن مالالس زجبرنا أملاخ شموي بارخ أمين يس قلت أنا يسوع كريستوس سقمات شجرات رئيس إلو كنافور رمتيتو نبر حليفي فلتني تاي قبني رماتيو دنجت اللهم هابهم كابلنا دنجت اللهم فوسهم كابلنا دنجت اللهم جبر كابلنا ماتي أملاخ مسكن لذي أملاخه بحري مالت تسيو مثل ودي يسوع كريستوس كنمسل كلنا خلوا داسيت هاللويا ጸጋ ዘበለ ሁሉ ጸብለል ክንብል ሕማት ክንረኸለና ክንድንግጽ ኣሎ ክንጽልይ ኣሎ ክንፍወሱ ዝና እግዚአብሔር ሐሳብ ያምላኽ መስከን አሜን ሃሌሉያ ጸጋ ዘበለ ባና ጸብለል ከብል ንሕዝናት ከነጸናና አፍና ቃል ጸጋ ክንጠብጥብ ዝና እግዚአብሔር ሐሳብ ሃሌሉያ እግዚአብሔር ምልአት አሎ ሀብታም አምላኽ እዩ ሃሌሉያ እግዚአብሔር መስከን እስከ ስለ ሕማት ክንጽልይና ሕጂ ስለ ሕማት ክንጽልይና بشم يسوع كريستوس بستفعله حمام زحمه محجي بايتهم كينهم زكاتات الزلو بكريستوس يسوع فوسي خون كنصلينا أملاح كل صقا بشم يسوع كريستوس ناي فوس صقا يحلفهم حجي ناي فوس صقا يحلفهم ناي فوس حيل يحلفهم بيسوع كريستوس ياوشم إنه بدنا الناس عراتو تنصفلوا تبعيل الصحيف الله يسوع كريستوس ياوشم يتنسوا عراتهم ينصف يتنسوا بكريستوس يسوع عراتهم ينصف أو عراتهم تنقل على عيبلو أو عراتهم أيو الله ما أنتي يسوع كريستوس ياوشم ناتك حيل يلاقلهم ناتك قلبت يلاقلهم حيل حمام بكريستوس يسوع ياوشم صبروا الله يصبر أملاك كل صقا يسوع كريستوس ياوشم بزناي فوس صقا اندلي كالنا بزناي فوس صقا اندلي كالنا يسوع كريستوس ياوشم شم زلو زبلو كله كانسر بشم يسوع كريستوس جناحه أسمع بشم يسوع كريستوس جناحه يلعل بكريستوس يسوع يلعل كورونا بشم يسوع كريستوس تلعل بلا كالله ذو هون يكون فيروس كله بركي اسم يسوع كريستوس كم بركة صحفي شم زلك زبلك كله بشم يسوع كريستوس حجي الزكاة له نسم زتهم بركة تلعل بيسوع كريستوس يعشم شم يسوع كريستوس سلمى تلعل صراحة سلمى تلعل موجي حي الحمام تلعل بكريستوس يسوع يعشم لورا لا بعنا موسير اللي بعنا ما سارديا
ማክራዳ ባዳባሺ እስኪ አብዘ ዘለኹም አምላኽ መስገን ምናልባት አብዝ ጉባኤው እንተለኹም አብዝ ሕመኩም አካላት ኢድኩም ጽዕንኩም ክጽልዩ ንሱ ሀብታም አምላኽ ንጽውዕ ስም እግዚአብሔር ጽውዕ ዘበለ ሁሉ ክድሕን ይልና ኣሎ ቃሉ ስም እግዚአብሔር ጽውዕ ስም የጎይታና ኢየሱስ ክርስቶስ ጽውዕ ዘበለ ሁሉ ስም ጎይታ ጽውዕ ዘበለ ሁሉ ክድሕን ይጽሕፍ ኢየሱስ ክርስቶስ ያውሽብ ማሱ ታራላ በቀላላ ባሲዳ ሬሜሜ ክራባ ሻካራ ላባዲያ ኢየሱስ ክርስቶስ ያውስብ በክርስቶስ ኢየሱስ ያውሽብ እጽልያለሁ እዳው የምብራለሁ በእምነት ምትንኻፍ ይሁን ብላለሁ ቃለው ጻለሁ በክርስቶስ ኢየሱስ ህይወት ይሁንልهم ፈውስ ይሁንልهم ምጣዓኒ ይሁንልهم ምንጋፍ ይሁንልهم በክርስቶስ ኢየሱስ አማናቱ አብጨጎራ በሽም ኢየሱስ ክርስቶስ ፈውስ ይሁን አብ ከብዲ ፈውስ ይሁን በኢየሱስ ክርስቶስ አብ ሊቨር በክርስቶስ ኢየሱስ ያው ፈውስ ይሁን ደም በሽም ኢየሱስ ክርስቶስ ገናሕክዎ دخام لب بشم يسوع كريستوس جناحه يلعن بشم يسوع كريستوس يلعن بقولي تاين مرحنين بيسوع كريستوس جناحكوا حي الحمام زبله كله راسني زبله كله فلات زبله كله رأس زحمم رأس زحاده شم يسوع يلعنه شم يسوع يلعنه بكريستوس يسوع ياو شم يلعن يس شاكارا بادا بادا بوسيل لبيكانا ناماسيا يسوس ريما ماما سوبارا لبيكانا ناماسارديا زسمسن يسوس أبسماينا مدري يس آمين هاليلويا سكام لخ مسكن قال دقائق كنزمر أنا بمنسكي فلايتهم دحمكم نسم ذا أوجوا أملاخ مسكن نسم ذا أوجوا ديكلير قبروا شم يسوع كريستوس يفوسيو شم يسوع كريستوس يتعيب شم يسوع كريستوس يناقفيو هاليلويا ما يكفت الله سماينا مدرن أب تحت مدرن أبلع الزبالة كل اسم زسمي آمين سم يسوس أب سماينا مدرن أب تحت مدرن أبلع الزبالة كل اسم زسمي أبلع الزبالة كل اسم زسمي بيسوس كريستوس نوار دولنا لعل كبر زل زبله كله كملخ تكون كجزء زل زبله كله بكريستوس يسوس نقول حق علونا شم يسوس جناحكوا أبلع الزبالة كل اسم زسمي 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 الاسم زي آمين حيل اللو ملكي اللو هاليلويا اسم يسوس الاسم زي سلطان اللو الاسم زي آمين حيل اللو آمين حيل اللو شم يسوس بكريستوس يسوس بكريستوس يسوس بكريستوس يسوس ينكرر مدرن أب تحت مدرن كل فترة تحت إجرو تجازيو أب سماينا مدرن أب تحت مدرن آمين كل فترة تحت إجرو تجازيو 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 كل فترة تحت إجرو تجازيو
ምድር ምሉእ ምልክ ዘለዎ ስምካ ይባረክ ኣብ ሰማይን ኣብ ምድርን ምሉእ ምልክ ዘለዎ ስምካ ይባረክ ኣብ ሰማይን ኣብ ምድርን ምሉእ ምልክ ዘለዎ ስምካ ይባረክ ኣብ ሰማይን ኣብ ምድርን ምሉእ ምልክ ዘለዎ ስምካ ይባረክ ስምካ ይባረክ ስምካ ይባረክ ስም እግዚአብሔር ስምካ ይባረክ ስምካ ይባረክ አሜን ስምካ ይባረክ ስምካ ይባረክ ሃሌሉያ አሜን ስምካ ይባረክ ስምካ ይባረክ አሜን ሃሌሉያ አሜን ሃሌሉያ لعل خلو شمتات زسمسم يسوس لعل خلو سلطانات زسمسم يسوس لعل خلو حيلتات زسمسم يسوس لعل خلو قويتنت زسمسم يسوس أب سماينا مدرن أب تحت مدرن أبلع الزبالة كل سم زسميو أب سماينا مدرن أب تحت مدرن أبلع الزبالة كل سم زسميو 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 أبلع الزبالة كل هاليلويا شم يسوع كريستوس أب كل سمنايو يس أب زجنق سمنايو أب سقط زبالة كل سمنايو بكريستوس يسوع بشم يسوع كريستوس أبلع حمام زبالة سمنايو بشم يسوع كريستوس يلعن دقيم كان خايت من الله سلعل بيسوس كريستوس دقيم كان خايت من الله سلعل بلا كان بيسوس أما خلهم دخوم عين برن صحفي أما خلهم دخوم عين برن صحفي بيسوس كريستوس ياوشم دخام كاب قوائنا يلعن دخام كاب قوائنا يلعن حمام كاب قوائنا يلعن علمات كاب قوائنا يلعن شم يسوس يلعن كريستوس يوسف يس أبلع لبس وكف صنعات يقطم قلبت يقطم عنا حيوت يقطم بكريستوس يسوع ياو الشمس اللي الله هاليلويا امين كبرنا املاح يكون يسوع قويت امين هاليلويا بأمنت نزنا فوسي حيل تقبلوا املاح مسكن እግዚአብሔር اموريو بتعنا خن مالالس يدليتو بصقا خن كون دليتي ببرتع خن كون دليتي املاح مسكن هاليلويا كبرنا شوم يكون ويتان بارخ كالونا بيسوس كريستوس ياوشم كبرنا عخان بالنا عبي املاح سلطان املاح زمسلك يلن ازيخا غنونيخا ازيخا سلطونيخا اتفرح املاح بويتاين مدحنين بيسوس كريستوس نزع عبيشم كابار خلو خابا اسخا سلطونيخا تحسبلنا حساب دحاني تسفان مفصمتان زلويو موداتو صبوي متمسجن بلا كالونا እግዚአብሔር አቦ አብ ህዝብ ካጥዕና ስለዛ አወጅ ካተመስገን አሞንጎላ መኻን ወይስ ተዋገር ስለዘይት ሁሉ ተመስገን ኢየሱስ ክርስቶስ ያውሽም ታተጥዒ ኢድካ ታትፎስ ኢድካ ታተግንክፍ ኢድካ ስለዛ ሐለፈት ተመስገን በሽም ኢየሱስ ክርስቶስ ኃይለ ሕማም ስለሰበርካ ተመስገን ኃይለ መርገም ስለሰበርካ ተመስገን አብ ህዝብ ኻይ ስልጥኒ ከም ማእኸልከ ሓድርኒ ጽሑፍ ኢየሱስ ክርስቶስ አባ ስለ ሁሉ ሰናይካ ተመስገን ስለዚህ ነገሩ ህበትካ ተመስገን በክርስቶስ ኢየሱስ ያውሽም አሜን ጸጋ አምላክ እስኩልኻትኩም ይሁን ብሩኻትኩም በበረኻት ኪዱ